ኣነን ንሳን። ኣብ ሓቀኛ ዛንታ ዝተመርኮሰት ልብ ወለዳዊት ዛንታ። ደራሲ ነጋሲ ወልደማርያም ገስጋሲ። ኣነን ንሳን። ሰላም ሰላም፣ ኣብ ዝተፈላለየ ኩርናዓት ዓለምና እትርከቡ ክቡራት ተኸታተልቲ መደባት ሲነማ ሰመረ ከመይ ቀኒኹም? ሰላምን ቅሳነትን ዘለዎ ቅንያት ኣሕሊፍኩም ክትኮኑ እናተተስፎና፣ ንሎሚ እውን ከም መቐጸልታ ናይቲ ኣብ ዝሓለፈ ዘቕረብናልኩም ሻውዓይ ክፋል ሓቀኛ ዛንታ ኣነን ንሳን ሒዝናልኩም ቀሪብና ኣሎና። ኣብ ዝሓለፈ ሻድሻይ ክፋል ሓቀኛ ዛንታ ኣነን ንሳን፣ ሰሚራ ምስ ዳንኤል ምስ ተራኸቡ፣ ኣብ ሕሉፍ ህይወታ ዘጋጠማ ጥልመት ብዘይ ሕብእብእ ከም ዘዕለለቶን፣ ሲራክ ንዳንኤል ነቲ ሰሚራ ዘዕለለቶ ዕላል ከዕልሎ ከም ዝሓተቶን፣ እንተኾነ ግን ዳንኤል ከም ዘቕበጾን ብሰንኩ እውን ከም ዝተዃረየን ኢና ተኸታቲልና ነይርና። ሻውዓይ ክፋል ሓቀኛ ዛንታ ኣነን ንሳን ተኸታተሉ። ሓሙሽተ፣ ሉላ። ድሕሪ መዓልታት ምስ ኩሎም ደቂ ጋንታና በብቑሩብ እናተላለኹ መጻኹ። ዝበዝሑ ልበይ ስለ ዝመልኡለይ እውን ፈተኽዎምን ቀረብክዎምን። ኣብ ኩሉ ክሊ ዕድመ ንርከብ ሰባት ብምንባርና፣ ኣብ ኩሉ ነገራትና ተመላላእትን ተደጋገፍትን ነበርና። ዘይድገምን ተዘካርን ዝኾነ ፍቕርን ጸወታን እውን ነይሩ እዩ። ይዝከረኒ፣ ድሕሪ ምምጋብና ኣብ ካፍተርያ ዝበዝሐ ግዜ ምስ ልዋም ጓል ዲሴ እየ ዘዕልል ነይረ። ሕዉስ ጠባዩ ንኽቐርባን ከዕልላን ደሪኹኒ። ስሕት ኢልና እውን ናይ ምሸት ነዕልል ምንባርና ይዝክር እየ። ምስኣ ኣብ ዘዕልለሉ ግዜ፣ እዚ ክብሎ ዘይደፍር ምቹእነት እዩ ዝስምዓኒ ነይሩ። ልዋም ኣብ ንኡስ ዕድሚኣ ብጋስትራይት ትሳቐ ምንባራ ይዝክር እየ። ሰርዚ ድማ ቀጠፍ ዘይብሉ ሻሂ ትሰቲ ምንባራ እውን ኣይረስዖን እየ። ኣብ ርእሳኣ እውን ገለ ስምዒት ነበረኒ። ሓቂ ንምዝራብ፣ ካብ ዝኽረይ እውን ገና ኣይሃስስን ዘሎ። ልዋም ሕጽሪ ገዲፍካ ዝወጻ ዘይብላ ተባሃጊትን ጽብቕትን ወሸፍ እያ ዝነበረት። ካብ ኩሉ ኣብ ርእሲ ሰባት ሰፍ ዘይብል ፍቕርን ሓልዮትን ተገዳስነትን ነበራ። መዳቕስታ ዝኾና ሊድያ፣ ሜሮን ፌበንን እውን ገለ ጦብላሕታ ዝገደፋለን እየን። ኣብ መንጎአን ዝነበረ ናይ ምርድዳእ መንፈስ ሕጂ እንክዝክሮ ውህደተን ኣመና እዩ ዝገርመኒ። ምስ ኣባል ቁጠባና ዝኾነ ኣቤል ወዲ ዳኙ እውን ናይቲ ኣቐዲምና ኣብ 2009 ንፋለጦ ዝነበርና ግዲ ኮይኑ ጽቡቕ ክንሳነ በቒዕና ነበርና። ከም ምዕባየይ መጠን ኣብ ኩሉ ድሌታተይ ጽቡቕ ይደጋገፈንን ይመኽረንን ነበረ። ካብ ደቂ ጋንታና እቶም ዝበዝሑ ኣብ ደዓሪ ዝተላለኽዎም ነበሩ። ምስ ዝበዝሑ ጽቡቕ ውህደትን ስምረትን እዩ ነይሩኒ። ካብ ኩሉ መኣዝናት ሃገርና ዝተኣኻኸቡ ብምንባሮም፣ ካብኦም ብዙሕ ነገራት ንኽፈልጥ ተደሪኸ ነበርኩ። ብፍላይ ምስ ዝነበረኒ ናይ ስነ ጥበብ ዝንባለ፣ ንዓይ ሓደ ገዚፍ ተመክሮን ፍልጠትን እዩ ነይሩኒ። ሽውሽውታ ንፋስ ከልካሊ ከም ዝሰኣነ ናህሩ ዛይዱ ንሕድሕዱ ክወዳደር ዝደለየ እንክመስል ተሓዚ ኣይነበሮን። ንጹር መኣዝን ስለ ዘይነበሮ፣ ኣብ ከባቢና ኣንጠጥዩ ንዓበይቲ ግራብ ብሓይሉ ከወዛውዞም ተራእየ። እዚ ንፋስ እምበር ኣጽሊእና፣ ዕረፍቲ ከም ዘይብሉስ ምሉእ መዓልቲ። ከመይ ዝበልዎ ዓዲ እዩ በጃኻ? ሉላ ጽላኣት ከም ዝሓደራ ግልጽልጽ ኣቢላ ሓበረት። ንቕይሓ ዝፈታተን ኩነት እዩ ነይሩ ንዓኣ። እንታይ ፈሊጥናሉ ኢልክና? ኣነ እውን ብጊደይ ስክፍታይ ገለጽኩ። ሽውሽውታ ንፋስ ከም በዓል ውራይ ሸበድበድ ኣቢሉኒ ነበረ። ስማዕ ዳንኤል፣ እዛ ጓል ኣብ ልዕለኻ ልዑል እምነት ኣሕዲራ ስለ ዘላ፣ ሓደራ ተገዲስካ ጸሓፈላ። ሉላ ምሕጽንታ ፈንያ ከተረድኣኒ ትጽዕት ነበረት። ሉላ ንሰሚራ ብእምነት እተሳልያ ትኽትንፋስ መሓዛ እያ። ክልቲኤን ስሕት ኢለን እንተዘይኮይነን፣ ዝተፈላለየሉ እዋን ውሑድ እዩ። ንኣካይደአን ምሕዝነተን ዘስተብሃሉ ደቂ ኣሃዱና ማንታ ዝብል ሳጓ ኣጥቢቖምለን ነበሩ። ሉላ ኣብ መጀመርታ ዒስራታት ዕድመ እትርከብ ጎርዞ እያ። ከም ስየ ዝተመልመለ ቅርጻ ኣዒንቲዮም ዝኸብልሉ። ድቀት ኣዒንታ ኣብ ስለያ ከም ዝተዋፈረ ሃዳኔ ንስሪ እዮም ዝመሳሰሉ። ጽበት መኻፍቶ ኣፋ ከናፍርካ ንኸተውድቐሉ ዘወናውን ስሕበት ይውንን። እንታይ ኮንክ ሉላ? እዚ ደኣ እንታይ ሓደር ኣድልይዎ? ከቕስና ፈተንኩ። ከምቲ ንሳ ኣሚና ዘዕለለትኒ፣ ኣነ ድማ ብእምነት ልበይ ኣውዲቐ ክጽሕፈላ እየ። ካልእ ድማ ስርሐይ ስለ ዝኾነ ኣይትጠራጠሪ። ኣብ ርእሰይ ጥርጣሬ ከይህልዋ ከእምና ፈተንኩ። ከም መሓዛኣ እምነታ ክትድርዕ እምበር፣ ኣባይ ጥርጣረ ከተሕድር ድሌተይ ኣይነበረን። ዳንኤል፣ ብእውነት እየ ዝብለካ፣ ዘሕለፈቶ ህይወት ኣዝዩ እዩ ፈታቲንዋ። ሓቂ ክነግረካ፣ ህይወት ኣብ ትዕንቀፈሉ እዋን ደንዳኒት ምዃና፣ ጽምዋ ኣብ ርእሳ ምስ ዘነበ እየ ክርዳእ ክኢለ። ከም መሓዛይ መጠን ኣብ ነዕልለሉ እዋን፣ ኣብ መንጎ ዕላልና ትም ትብል፣ ተስግል፣ እንድዒ ወደይ። ስምዒታ ቀዲምዋ ወጸ። ጾር ጽምዋ መሓዛኣ ንዓኣ ከይተረፈ ዝጸለዋ እያ ትመስል። ደሓን፣ ብኣይ ኣይትሰከፊ ሉላ። ኣነ እውን ብወገነይ ብዓቕመይ ክሕግዛ ክፍትን እየ። መስርሕ ናብራና ተሓጋጊዝካ እዩ ዝስገር ሉላ ነብሲ። ንምሕጽንታኣ ሓይሊ ወሲኸ ኣተባባዕኩዋ። የቐንየለይ ዳኒ ሓወይ። ፈለማ ኣብ ልዕሊኣ መጽናዕቲ ከድልየኒ እዩ። ማለተይ፣ ከምቲ ንሳ ልባ ኣውዲቓ ዘዕለለትኒ፣ ኣነ እውን ንነብሳ ምምሳል ከድልየኒ እዩ። ምኽንያቱ፣ ዛንታኣ ንዓይ ዘተኣማምነኒ፣ ንዓኣ ድማ ብዓቢኡ ካብ ዘላቶ ዘናግፍ ክኸውን እዩ ድሌተይን ትጽቢተይን። ሓሳባተይ ነገርክዋ። ንሱ ንስኻ ስለ ትፈልጦ ዝብለካ የብለይን። ዘዕግባ ጥራይ ይኹን እምበር። ሓደራ ግና፣ ግሉጽነት ካብ መሰረታውን ኣገዳስን፣ ኣብ ጉዕዞ ህይወት ድማ ዓቢ መኽሰብን ዕግበትን ስለ ዝፈጥር፣ ብግሉጽ መንገዲ ቅረባ። ንዓኣ እውን ክነግራ እየ። ደምደመት ሉላ። ርእሰ ተኣማንነታ ከም ሰማይ በሪኹ እዩ ዝነበረ። ንፈለማ እዋን ካብ ስራሐይ ወጻኢ ንኸዕልላ እየ ጸዊዐያ። ቀንዲ መጸውዕየይ ንኽልተ ኣንፈት ዝዓለመ እዩ ነይሩ። ቀዳማይ ሃረርታይ ከቋሲ፣ በቲ ካልእ ገጽ ድማ ካብ ጽምዋይ ንኽናገፍ ዝዓለመ ርክብ እየ ኣዳልየ ዝነበርኩ። ሰሚራ ምልዖ ጥሚቕ ጎርዞ እያ። ጽባቐኣ ምስ ነጸብራቕ ጸሓይ ተወዳዲሩ ዝተዓወተ እሞ፣ ጽባቐ ዝቕድሖ ዒላ ፍቕሪ ኮይኑ ይስምዓካ። ብወሓለ ጸረባይ ዝተነድቃ ፍርይ ዝበላ ኣስናና ምስ ክምስታ ዘለወን ውህደት ዓደምቲ እየን። ሰሚራ፣ ተደሃውኽዋ ህድእ ኢለ። ኣቤት? ኣብ ቀረባ ከም ዝጸንሐት ቀልጢፋ መለሰትለይ። ግርህነት ዝዓብለሎ ዕላልኪ ኣመና ደስ እዩ ዘብል። ካብታ ዝተላለናላ ግዜ ኣትሒዘ ዋሕዚ ቃላትኪ ሚዛን ስኢነሉ። ርጡብነት ዕላልኪ ነእዛነይ እናዃሕኮሐ፣ ንኽሰምዖ ዝድርኽ ፍሉይ ቃና እናኣንገደ እዩ ዝደሃየኒ። ብእውነት እየ ዝብለኪ፣ ኣብዚ እዋን ብግሉጽ መንገዲ ዘዕልለካ ሰብ ኣዝዩ ውሑድ እዩ። በዚ ኸኣ እየ ዝድነቐልኪ ዘለኹ። ኣድናቖተይ መጋረጅኡ ቀንጢጡ ከድህ ተሰምዐ። ኣድናቖተይ ንርእሰ ተኣማንነታ ከጥረዩ ሓሳባተይ። ኣይተብዝሓለይ እባ፣ ከም ሕፍር በለት። ዝዘነባ ኣድናቖት ክንዲ ዘትብዓ፣ በንጻሩ ንኽትደንን እዩ ቀሲብዋ። ምድናና ግና ንሕፍረታ ድዩ ዝውክል ንታሕጓሳ ንጹር መልሲ ነበሮን። ኣየብዛሕኩልክን ሰሚራ፣ ሕልፊ ኩሉ ግና ጽባቐ ኣለኪ፣ ኣዒንቲ ዘዕርፈሉ። ካብታ ዝላለየኪ እዋን ንቁንጅናኺ ሃሪፈ ንኽርእዮ እየ ዝድረኽ። ትዕድልትኺ ኣመና እዩ ስሒቡኒ ዘሎ። ሕጽር ብዝበለ፣ ኣዚኺ ፍትውቲ ፍጥረት ኢኺ። ኣድናቖተይ ካብ ኣመና ምብዝሑ ናብ ኑዛዜ ገጹ ይዛዙ ነበረ። እዋእ ዳንኤል፣ ተነስኒስካ እምበር። ኣፋ ከዲና ብትኹረት ጠመተትኒ። ንጓል ካብ ዝምዕዳ ዝንእዳ ዝብል ዘረባ ንልባ ሓጎስ ከም ዝነስነሰሉ ኣብ ገጻ ምስክርነቱ ኣዛይዱ ብርሃው በለ። ኣብ ጽቡቕ እንተ ተነስነስኩሞ እንታይ ጸገም ከይህልዎ ፈሪሕኪ? ንጠመተኣ ከም መብረቕ ቆጺረ ቁሊሕ በልክዋ። ፍረ ገጻ እውን እንተኾነ ከም ዕላማ ናባይ ገጹ ጸሚዱ ነበረ። ኣብ ዕላል ወናም ኢኻ ትመስል። ኣዒንታ ካብ ገጸይ ፈልከት ምባል ኣበየ። ዝንበብ መጽሓፍ ከም ዝረኸቡ ጸሚዶም ሓዙኒ። ወሪድኒ። ግና ከምዚ ከማኺ ንመንደቕ ልቢ ዝነቓንቕ ጽባቐ ጎፍ ኣብ ዝለኒ እዋን ኣድኒቐ ዝጸግብ ኣይኮንኩን። ማለተይ ንጽቡቕ ነገር ክትበራበረሉ እምበር ክትታኸሰሉ የብልካን በሃሊ እየ። ልበይ ዘፈልፈሎ ሓሳባት ብዘይተረፍ ዘረኹላ። ኣብ ርእሲኣ ዘለኒ ተገዳስነት ከርኢ ዝገበርክዎ እዩ። እዋይ መጸጸጽ! ከም ዝገረማ ንኸተርኢ ዝደለየት ክትመስል ርእሳ ነቕነቐት። ዘረባይ ብመደብ ዝተፈብረኸ ምዃኑ ዝተረድአት መሰለት። ክምስታ ስለ ዝሰዓራ ተገየጸት። እዚ ምስ ምምጻእ ዝጽብጸብ ኣይኮነን ሰሚራ ሽኮር። ተምሳጥ ስለ ዝኾነ ከምቲ ዓቕምኻ ጌርካ ክትገልጽ ጥራይ እዩ ዘለካ። ኣዒንቲ ዝረኣዮ፣ ልቢ ዘስተማቕሮን ዘበለ ብቓላትካ ኣወሃሂድካ ክትገልጾን ክትትንትኖን ሕልናዊ ግዴታኻ እዩ። ኣነ ብርእሰ ተኣማንነት ይዛረብ፣ ንሳ ድማ ሓይላ ኣብ ምስማዕ ጸሚዳ ነበረት።